ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ዘሎ ኲናት ብዝምልከት ዘሎ ሓድሽ ዜናታት፣ ኣብ እስራኤል ዝነብሩ ኤርትራውያን ንግዳያት መጥቃዕቲ ሓማስ ንምሕጋዝ ንጥፈታት የካይዱ ምህላዎም ምግላጾም፣ ፕሬዚደንት ሶማል ኣብ ኤርትራ ኣብ ስልጠና ዝርከቡ ወተሃደራቱ በጺሑ ምህላዉ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብቐደም ዕጡቓት ሓማስ ነቲ ንቓዛን ንእስራኤልን ዝፈሊ ሓጹር ሰጊሮም ኣብ ውሽጢ እስራኤል ዛጊት ህይወት ልዕሊ 700 እስራኤላውያን ቀዚፉ ዘሎ ድሕሪ 50 ዓመታት እቲ ዝኸፍአ መጥቃዕቲ ተባሂሉ ዝተገለጸ መጥቃዕቲ ድሕሪ ምፍጻሙ፣ እቲ ዝተጀመረ ኲናት ሕጂ እውን ብሓያል መልክዑ ይቕጽል ከም ዘሎ ክግለጽ እንከሎ፣ እስራኤል ከኣ ጃምላዊ ክተት ኣዊጃ እያ ዘላ። መሰረት ሚኒስትሪ ምክልኻል እስራኤል ኣውጺእዎ ዘሎ መግለጺ ድማ፣ ዛጊት 300,000 ኣባላት ዕቑር ሰራዊት ክኸቱ ተወሲኑ ዘሎ ኮይኑ፣ ንቓዛ ድማ ኣብ ምሉእ ዕጽዋ ንምእታው ውሳነ ተመሓላሊፉ ከም ዘሎ እዩ ተገሊጹ። ሚኒስተር ምክልኻል እስራኤል ዮኣፍ ጋላንት ኣብ ዝሃቦ መግለጺ፣ ወሽመጥ ቃዛ ኣብ ምሉእ ከበባ ክኣቱ ኣዚዘ ኣለኹ ክብል እንከሎ፣ ነዚ ስዒቡ ኤሌክትሪክ፣ መግብን ማይን ናብ ቃዛ ከይኣቱ ኣጊዱ ምህላዉ እውን ገሊጹ። ከም ዝፍለጥ፣ እስራኤል ኣብ ልዕሊ ቃዛን ገማግም ባሕራን ዝርከብ ክሊ ኣየር ኣብ ምቁጽጻር እያ ትርከብ። ብመሳገሪ ዶባታ ድማ መን ይወጽእ መን ይኣቱ ቅድሚ ሕጂ እውን ክትቆጻጸር ጸኒሓ እያ። ግብጺ እውን ምስ ቃዛ ኣብ ዘራኽባ ዶብ መን ይኣቱን ይወጽእን እያ እትቆጻጸር። እስራኤል ድሕሪ እቲ ብሓማስ ዝተፈጸመላ መጥቃዕቲ፣ ከም ግብረ መልሲ ኣብ ልዕሊ ቃዛ ከባቢ 560 ውልቀ ሰባት ዝቐተለ መጥቃዕቲ ገይራ ከም ዘላ ዝፍለጥ ኮይኑ፣ ቀዳማይ ሚኒስትር እስራኤል ቤንጃሚን ናታንያሁ ምስ ከንቲባታት ናይተን መጥቃዕቲ ሓማስ ዝወረደን ከተማታት ደቡብ እስራኤል ኣብ ዝገበሮ ርክብ፣ ግብረ መልሲ ናይ እስራኤል ማእከላይ ምብራቕ ዝቕይር ክኸውን እዩ ክብል ዝርዝር ሓበሬታ ከይሃበ፣ እቲ እስራኤል እትህቦ ግብረ መልሲ ኣመና ሓያል ክኸውን ምዃኑ ዘፍለጠ። ንሱ ምስቶም ሰብ ስልጣን ኣብ ዝገበሮ ርክብ ኣብ ዝሃቦ መግለጺ፣ ኣብዚ እዋን ኣብ ማእከል ኲናት ኢና ዘለና። ከቢድን ዘስካሕክሕን መከራ ከም ዘሕለፍኩም እፈልጥ እየ። ሓማስ ብሕጂ ዝገጥሞ ከቢድን ዘስካሕክሕን ክኸውን እዩ። ድሮ ኣብ ኲናት ኢና ዘለና። ጌና ኸኣ ንጅምር ኢና ዘለና። መሪሕነትኩም ኣብዚ ጽንኩር እዋን ኣዝዩ ድልዱል ብምንባሩ ኣገዳሲ እዩ ነይሩ። መንግስቲ እቲ ትደልይዎ ሓገዛት ክቕርበልኩም ዘይፍንቅሎ እምኒ ኣይክህሉን እዩ። ማእከላይ ምብራቕ ክንቅይር ስለ ዝኾንና ጸኒዕኩም ደው ክትብሉ እሓተኩም። ምሳኹምን ኣብ ጎኒ ነበርትን ኣለና። ብሓይሊ ኸኣ ክንስዕሮም ኢና ብምባል ቢንያሚን ናታንያሁ ዝኾነ ዝርዝር ሓበሬታ ከይሃበ ኣብ ልዕሊ ሓማስ ዝውሰድ ግብረ መልሲ ንማእከላይ ምብራቕ ዝቕይር ክኸውን እዩ ክብል እዩ ተዛሪቡ ዘሎ። ቢንያሚን ናታንያሁ ብተደጋጋሚ ሰራዊት እስራኤል ዝህቦ ግብረ መልሲ ቅድሚ ሕጂ ተራእዩ ኣይፈልጥን እዩ ዝብል መግለጺታት ድሕሪ ምሃቡ፣ ብብዙሓት ተንተንቲ እስራኤል ብመሬት እውን ኣብ ልዕሊ ቃዛ መጥቃዕቲ ብምፍጻም ናብ ውሽጢ ቃዛ ዝኣትዉ ሰራዊት ክትሰድድ ትኽእል እያ ዝብል ብመንግስቲ እስራኤል ጌና ዘይተረጋገጸ ትንታነታት እዮም ዝህቡ ዘለዉ። ይኹን እምበር፣ ዝተፈላለያ ማዕከናት ዜና ካብቲ መጥቃዕቲ ሓማስ ዘጋጠሞ ደቡባዊ ከባቢታት እታ ሃገር ዜናታት ኣብ ዝሰርሓሉ ዘለዋ እዋን፣ ኣብቲ ከባቢ ብዙሕ ቁጽሪ ዘለዎ ብታንክታትን ከበድቲ ኣጽዋራትን ዝተዓጀበ ሰራዊት እስራኤል ክተኣኻኸብ ይረአ ከም ዘሎ እየን ዘቃልሓ ዘለዋ። ብወገን ሓማስ ድማ እቲ ወተሃደራዊ ክንፊ ናይቲ ጉጅለ ዝኾነ ከታይብ ኣልቃሳም፣ እስራኤል ብዘይ ዝኾነ መጠንቀቕታ ኣብ ቃዛ ኣብ ልዕሊ ሲቪላውያን መጥቃዕቲ እንድሕር ፈጺማ፣ ካብቶም ኣብ ትሕቲ ቁጽጽሩ ዘለዉ ጅሆ ዝሓዞም እስራኤላውያን ሲቪላውያን ክቐትል ምዃኑ ኣፈራሪሑ። ወሃቢ ቃል ናይቶም ወተሃደራዊ ክንፊ ናይ ሓማስ ዝኾኑ ከታይብ ኣልቃሳም ዝኾነ ኣቡ ዑባይዳ ኣብ ቴሌግራም ኣብ ዝዘርግሖ ጽሑፍ፣ እስራኤል ቆልዑ፣ ኣንስትን ዓበይትን ዝርከብዎ ኣባይቲ ትድብድብ ኣላ። እታ ኩዕሶ ኣብ ሜዳኦም እያ ዘላ ድሕሪ ምባል፣ እንድሕር እስራኤል ብዘይ ዝኾነ መጠንቀቕታ ሲቪላውያን ግዳይ ዝገብር መጥቃዕቲ ገይራ፣ ካብቶም ኣብ ትሕቲ ቁጽጽሮም ዘለዉ ጅሆ ዝተታሕዙ እስራኤላውያን ሲቪላውያን ክቐትሉ ምዃኖም እዩ ኣፈራሪሑ። ማዕከናት ዜና ኣሜሪካ ይዝርግሕኦ ኣብ ዘለዋ ሓበሬታታት ድማ፣ እቲ መጥቃዕቲ ክፍጸም ከሎ ኣብ እስራኤል ዝነበሩ ትሽዓተ ኣሜሪካውያን ዜጋታት ተቐቲሎም ከም ዘለዉ ከም ዝተረጋገጸ ክገልጻ እንከለዋ፣ 10 ብሪጣንያውያን ከኣ ተቐቲሎም ወይ ጠፊኦም ክኾኑ ከም ዝኽእሉ ተሓቢሩ። ኣብዚ እዋን ሓማስ ስድራ ቤታት ከይተረፋ ጅሆ ሒዙ ዘሎ ኮይኑ፣ ክሳብ ሕጂ ከኣ ንምፍናዎም ዝኾነ ዝርርባት ኣይጀመረን ኣሎ። እዚ ይኹን እምበር፣ ቀጠር ኣብ መንጎቶም ተዋጋእቲ ምልውዋጥ እሱራት ክህሉን ምቁራጽ ተኹሲ ንኽግበርን ከም መንጎኛ ኮይና ትንቀሳቐስ እያ ዘላ። መራሕቲ ፈረንሳ፣ ኣሜሪካን ጀርመንን ብዛዕባ እቲ ኣብ መንጎ እስራኤልን ሓማስን ተፈጢሩ ዘሎ ኲናት ኣመልኪቶም ክዛተዩ ምዃኖም ክግለጽ እንከሎ፣ ሕብረት ኤውሮጳ ድማ እቲ ንፍልስጤም ዝህቦ ዝነበረ ገንዘባዊ ሓገዛት ንግዚኡ ጠጠው ከብሎ ወሲኑ ከም ዘሎ ኣፍሊጡ። ከም ዝፍለጥ፣ ሕብረት ኤውሮጳ ካብቶም ንፍልስጤማውያን ዝለዓለ ሓገዝ ዝህቡ ኮይኑ፣ ኣስታት 728 ሚልዮን ዶላር ሓገዝ እዩ ከኣ ዝህብ ነይሩ። ንምቁራጽ እዚ ሓገዛት ኣመልኪቱ፣ ኮሚሽነር ኦሊቨር ቫልሄሊ ኣብ ዝሃቦ መግለጺ፣ ኩሉ ብሕጂ ክወሃብ ተሓሲቡ ዝነበረ ሓገዛት፣ ከምኡ ድማ ፕሮጀክታት ጠጠው ከም ዝብል ተገይሩ ኣሎ። እቲ ኣብ ልዕሊ እስራኤልን ህዝባን ዝተረኣየ መጠን ሽበራ ነጥበ መቐይሮ እዩ ኮይኑ ዘሎ። ጽልኢ ምልዕዓል፣ ጎነጽን ምኽባር ራዕድን ንኣእምሮ ብዙሓት መሪዝዎም እዩ። ስጉምቲ የድልየና ኣሎ፣ ሕጂ ድማ እዩ ዘድልየና ዘሎ ብምባል፣ ሕብረት ኤውሮጳ ስጉምቲ ወሲዱ ከም ዘሎ እዩ ኣፍሊጡ። ከም ዝፍለጥ ሕብረት ኤውሮጳ ኣብ ከምዚ ዓይነት ጉዳያት ዝበዝሕ ግዜ ዲፕሎማስያዊ ዝኾነ ቋንቋ ዝመርጽን ተሪር ፖለቲካዊ መግለጺታት ድማ ንውልቀ ኣባላት ሃገራት ዝገድፍ ትካል ኮይኑ እኳ እንተጸንሐ፣ ሕጂ ግና ኣብዚ ጉዳይ ናይ ሓማስን እስራኤልን ክሳብ ምቁራጽ ባጀት ውሳነ ዝወሰደሉ ተሪር ስጉምቲ ወሲዱ ዝርከብ። እዚ ከምዚ ኢሉ እንከሎ ድማ ኣብ እስራኤል ዝርከቡ ኤርትራውያን ስደተኛታት ንግዳያት መጥቃዕቲ ሓማስ ዝኾኑ እስራኤላውያን ንምድጋፍ ጻዕርታት የካይዱ ከም ዘለዉ ተገሊጹ። ዕጡቓት ሓማስ ካብ ወሽመጥ ቃዛ ተበጊሶም ብባሕርን ምድርን ኣየርን ኣብ ልዕሊ እስራኤል ድሕሪ ዝፈጸሞ መጥቃዕቲ ከባቢ 900 እስራኤላውያን ህይወቶም ስኢኖም ከም ዘለዉ ድሮ ተገሊጹ እዩ። ገለ ኣብታ ሃገር ዝቕመጡ ኤርትራውያን ድማ ነቶም ኣብ ደቡብ እስራኤል በቲ መጥቃዕቲ ዝተሃስዩ ዜጋታት እታ ሃገር ዝኸውን ክዳውንቲ፣ ማይን ካልእ ኣገደስቲ ቀረባትን የተኣኻኽቡ ምህላዎም ንማዕከን ዜና ቢቢሲ ሓቢሮም። ኣብ ከተማ ተል ኣቪቭ ዝነብር ወዲ 43 ዓመት ሓለፎም ሱልጣን ከም ዝበሎ፣ እቲ ስጉምቲ ነቲ እስራኤላውያን ኣብ ልዕሊኦም ዘለዎም ኣሉታዊ ኣረኣእያ ክቕይር ተስፋ ከም ዘለዎ ይዛረብ። ቀዳማይ ሚኒስትር ቤንያሚን ነተንያሁ ዝሓለፈ ወርሒ መስከረም ኣብ መንጎ ኤርትራውያን ተቃወምትን ደገፍትን ድሕሪ ዝተፈጥረ ግጭት ነቲ ፍጻመ ቀይሕ መስመር ዝሰገረ ተግባር ኢሉ ብምግላጽ ካብታ ሃገር ከም ዝወጹ ክገብር ምዃኑ ኣጠንቂቑ ነይሩ እዩ። ብድሕሪ እቲ ግጭት ካብ ክልቲኦም ወገናት ህይወቶም ዝሰኣኑ ኤርትራውያን ከም ዘለዉ ይፍለጥ። እዚ ነዛ ማዕከን ሓበሬታ ዝሃበ ኤርትራዊ ኣብ ዘረብኡ ወሲኹ፣ ብዙሓት እስራኤላውያን ከም ሓደገኛታት ሰባት ገይሮም እዮም ዝወስዱና። ብዛዕባ ኣፍሪቃውያን ኣሉታዊ ኣረኣእያ እዩ ዘለዎም። ማሕበረኮም ኤርትራውያን ኣብቲ ናይ እስራኤላውያን ንጥፈታት ምስታፉ ግን ኣወንታዊ ጽልዋ ክህልዎ ይኽእል እዩ ክብል ተዛሪቡ። እዚ ኣብ 2018 ኣቦ ወንበር ማሕበረኮም ኤርትራውያን ሓተትቲ ዑቕባ ከም ዝነበረ ዝገለጸ ኤርትራዊ፣ እቲ ማሕበር መንግስቲ ስደተኛታት ናብ ሳልሳይ ሃገር ክጥረዝ ኣብ ዝዳለወሉ ዝነበረ እዋን ንመሰላቶም ንምጥባቕ ዝቖመ ምንባሩ ይዛረብ። ብዛዕባ ዘሎ ኩነታት ኣመልኪቱ ድማ ብቐዳም ወጋሕታ ኣብ ዝሰምዖ ናይ መጠንቀቕታ ደወል ከተማ ተል ኣቪቭ ከም ዝተበራበረ እዩ ተዛሪቡ። ንሱ ኣብ ዘረብኡ ዝካየድ ዝነበረ ደብዳባት ሰሚዐ እየ፣ ዘሰንብድ እዩ። ብድሕሪኡ ዜና ንምክትታል ናብ ቴሌፎነይ ከቋምት እየ ጀሚረ እዩ ዝብል። እታ ዝነብረላ ዓባይ ከተማ ብናይ መጠንቀቕታ ድምጽታትን ኣብ ሰማያት እስራኤል ብዝወናጨፍ ደብዳባትን ትናወጸሉ ኣብ ዝነበረት እዋን ካብ ሓደ ኣብ ደቡብ እስራኤል ዝነብር ኤርትራዊ ዓርኩ እዩ ተደዊልዎ። ኣብ ቴሌፎኑ ከኣ ደቁ ክሕብኡ ይዛረቦም ነበረ። ብቴሌፎኑ ነቲ ኣብ ከባቢኡ ዝጋዋሕ ዝነበረ መጠንቀቕታ ድምጽን ክልተ ሮኬት ክወድቕን ኣብ ሓደ እዋን ይስማዕ ነይሩ። ንሱ ዕጡቓት ሓማስ ጅሆ ሒዞም ዝወሰድዎም ሰባት ከም ዘለዉ ምስ ሰምዐ፣ ነቶም ኣብ ከባቢ ዶብ ቃዛ ኣብ እትርከብ ከተማ ኣሽከሎን ዝርከቡ ኤርትራውያን ደሃዮም ንምግባር ክደዋውል ከም ዝጀመረ እውን ገሊጹ እዩ። እንተኾነ ግን ዛጊት ዝኾነ ኤርትራዊ ተጨውዩ ዝብል ሓበሬታ ከም ዘይብሉ እውን ንማዕከን ዜና ቢቢሲ ሓቢሩ ኣሎ። መራሒ ሶማል ሓሰን ሼክ ማሕሙድ ነቶም ኣብ ዝተፈላለየ ከባቢታት ኤርትራ ዝስልጠኑ ዘለዉ ወተሃደራት ሃገሩ በጺሑ። ፕሬዚደንት ሶማል ሓሰን ሼክ ማሕሙድ ኣብ ኤርትራ ናይ ስራሕ ምብጻሕ ንምፍጻም ትማሊ ሰንበት እዩ ኣስመራ ኣትዩ። ሎሚ ከኣ ንሱ ነቶም ኣብ ኤርትራ ዝዕለሙ ዘለዉ ሶማላውያን ሰልጠንቲ ኣሃዱታት መካናይዝ፣ ፍሉይ ሓይሊ፣ ሓይሊ ባሕርን ሓይሊ ኣየርን እዩ በጺሑ። እቲ ፕሬዚደንት ኣብዚ ሓደ ዓመትን መንፈቕን ኣቑጺሩ ዘሎ ዕድመ ስልጣኑ ንራብዓይ ግዜኡ ናብ ኤርትራ ዝበጽሕ ዘሎ ኮይኑ፣ ኣብ ግንቦት 2022 ስልጣን ድሕሪ ምሓዙ ፈለማ ኣብ ሓምለ ናይቲ ዓመት ኣብ ኤርትራ ናይ ኣርባዕተ መዓልታት ምብጻሕ ከም ዘካየደ ዝዝከር እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።